ናብ 2018 ክንኣቲ ዝተወሰነ መዓልታት እየን ዝቐረየና። ስለዚ ሎማዓንቲ ካብ ካልኦት መዓልታት ፍልይ ብልበለ መልክዑ ሙሉእ ዝኾነ ናይ ገዛ መስርሒ ኣቑሑ ንብረታት ኢና ክንርኢ ሎማዓንቲ። ካብኣቶም ውሽጢ እውን ዋጋ ቦሎፎን፣ ዋጋ ቀለም፣ ዋጋ ጂፕሰም፣ ዋጋ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር፣ ብሎኬት፣ ሙሉእ ዝኾነ ዕዳጋ ኢና ሎማዓንቲ ክንርኢ ማለት እዩ። ስለዚ እስካዕ መወዳእታ ተኸታተሉ። ላይክና 1000፣ ሰብስክራይብና እውን 12,000 ልግበር ጉዕዞና ነፋጥን። ቀጥታ ናብ ፕሮግራመይ ክሓልፍ እየ። ንቐጽል። ስለዚ ክቡራት ተመልከተይ፣ ቅድሚያ ንሪኦ ሎማዓንቲ ብዛዕባ ናይ ፕላስቲክ ኮርኒስ ወይ ድማ ቦሎፎን ቅድሚያ ንርአ ማለት እዩ። ስለዚ ሎማዓንቲ ኣብ ከተማ መቐለ ክንደይ እናተሸጠ ይርከብ ተኢልኩምኒ፣ ንካሬ እዩ ልሽወጥ ከም ልፍለጥ ቦሎፎን ማለት እዩ። ስለዚ ንካሬ ኣብዚ ኸዚ ሰዓት ብክልተ ናይ ዋጋ መማረፂ ኢና ንረኽቦ፣ ቦሎፎን ፕላስቲክ ማለት እዩ። እዚኦም ትሪኦም ኣለኹም ዝተፈላለዩ ዓይነት ዲዛይናት ነንባዕሎም ዝኾነ ናይ ዋጋ ኣፈላላይና ቀዳማይ ደረጃና ካልኣይ ደረጃ ዝበሃል እውን መለክዒ እኒአዎ ማለት እዩ። ስለዚ እዚኦም ዕዳጎም ክንደይ እዮም ለሎ ሎማዓንቲ ንርኢ ተለና፣ ካብ ቀዳማይ ደረጃ ዝበሃል ንርኢ ተለና ዋግኡ 390 ንካሬ እናተሸጠ ይርከብ። እቲ ቀዳማይ ደረጃ ቦሎፎን ፕላስቲክ ዝበሃል ናይ ቦሎፎን ማለት እዩ፣ 390 ንካሬ እናተሸጠ ይርከብ። እቲ ቀዳማይ ደረጃ ዝበሃል ማለት እዩ። እቲ ካልኣይ ደረጃ ድማ ኣብ ከተማ መቐለ ዝሽወጡ ኣብዚ ኸዚ ሰዓት ካብ 360 ጀሚሩ ክሳብ 370 ኣብ ለሎ ከከም ዓይነቱ ዋጋ ኣፈላላይ እኒአዎ ማለት እዩ። ስለዚ ቀዳማይና ካልኣይ ዝበሃሉ ክልተ ዓይነት መለክዒ እኒአዎም እዞም ቦሎፎን ፕላስቲክ እዚኦም ማለት እዩ። ብ390ና ብ370 ወይ ድማ 60 ኣብ ለሎ ካልኣይ ደረጃ ዝበሃሉ እኒአዎ ማለት እዩ። ስለዚ ንምግዛእ ትሓስቡ ተለኹም እዛ ዕዳጋ ለላ ንፕላስቲክ ኮርኒስ ግን እዚኣ ትመስል ማለት እዩ። ስለዚ ሕዚ ቀፂለ ልሕልፈኩም ድማ ናብ ናይ ጂፕሰን ዋጋ ኢና ንሓልፍ። ጂፕሰን ክንደይ እናተሸጠ ይርከብ ልብል ድማ ንርአ። ስለዚ ጂፕሰን ኣብዚ ኸዚ ሰዓት እናተሸጠ ይርከብ፣ ብሮማናት ዝበሃል ጂፕሰን ኢና ንርኢ ማለት እዩ። ዋግኡ ኣብ ከተማ መቐለ ኣብዚ ኸዚ ሰዓት ብበዝሒ እናተሸጠ ይርከብ ሮማናት ዝበሃል ጂፕሰን እዩ ማለት እዩ። ስለዚ ናይ ቻክና ናይ ቅርፂ ዝበሃሉ ክልተ ዓይነት ኢና ንርኢ ማለት እዩ። ስለዚ ንቻክ ንመንደቕ ልግበርና ናይ ቅርፂ ዲዛይን ንግበር ክልተ ዓይነት ኢና ንርኢ ማለት እዩ። ስለዚ ዋግኡ ኣብዚ ኸዚ ሰዓት ናይ ቻክ ተኾይኑ 350 እናተሸጠ ይርከብ። ናይ ቻክ ማለት እዩ። ዋግኡ ኣብዚ ኸዚ ሰዓት ነታ ጭረት 350 እናተሸጠት ትርከብ ማለት እዩ። እታ ናይ ቅርፂ ድማ ኣብዚ ኸዚ ሰዓት እናተሸጠቱ ትርከብ 340 ቅርሺ እናተሸጠት ትርከብ ማለት እዩ። እዚ ብምንታይ እዩ ኢልኩምኒ? ብሮማናት ዝበሃል ጂፕሰን ማለት እዩ። ኣብዚ ኸዚ ሰዓት እናተሸጡ ዝርከብ ዋጋ እዚ ይመስል ማለት እዩ። ትገዝኡ ተደሊኹም ደዊልኩም ንዓይ ምርኻብ ትኽእሉ ኢኹም ማለት እዩ። ሕዚ ቀፂልና ንሓልፎ ናብ ናይ ቀለም ዕዳጋ ኢና ንሓልፍ ማለት እዩ። ቀለም ኣብዚ ኸዚ ሰዓት ክንደይ እናተሸጠ ይርከብ ልብል ድማ ምርኣይ ንቐፅል ማለት እዩ። ስለዚ ብዛዕባ ቀለም እውን ንዋጋ ንርኢ ተለና ኣብዚ ኸዚ ሰዓት ናይ ውሽጥና ናይ ደገ ኳርቲዝ ኢና ንርኢ ማለት እዩ። ናይ ውሽጢ ቀለም ልግበርና ናይ ደገ ኳርቲዝ ልግበር ብፕራይምና ካዲስኮ ዝበሃሉ ክልተ ዓይነት ድርጅት ለምርትዎ ዋጋ ዕዳጋ ኢና ንርኢ ማለት እዩ። ብበዝሒ ኣብ ዕዳጋ እናተሸጡ ዝርከቡ ፕራይም ቀለምና ካዲስኮ ቀለም ዝበሃሉ ክልቲኦም እዮም እኒኦ ማለት እዩ። ካልኦት እውን እኒኦ እዮም፣ ግን ብበዝሒ እናተሸጡ ዝርከቡ ኣብዚ ኸዚ ሰዓት ፕራይምና ካዲስኮ ዝበሃሉ ቀለማት እዮም ማለት እዩ። ስለዚ ብፕራይም እዛ ናይ ውሽጢ ናይ ገዛ ልሕፀ ማለት እዩ፣ ንውሽጢ ቀለም እንጥቀሞ ፕራይም ዝበሃል ቀለም ኣብዚ ኸዚ ሰዓት እናተሸጦ ዝርከብ ንዛ ጎማ ማለት እዩ። ንዛ ንእሽተይ 750 እያ እናተሸጠ ትርከብ ማለት እዩ ብፕራይም ቀለም። እቲ ናይ ካዲስኮ ግን 900 ጀሚሩ ክሳብ 950 ኣብ ለሎ ኣብ ከተማ መቐለ እናተሸጠ ይርከብ ማለት እዩ። እዚ ካዲስኮ ቀለም እዩ። ዋግኡ ማለት እዩ ውስኽ ለበለ እዩ። ካብ 900 ክሳብ 950 ኣብ ለሎ ኣብ ዕዳጋ እናተሸጠ ይርከብ። እታ ትሕፀብ ናብ ውሽጢ ገዛ ቀለም ግን ብፕራይም እንተኾይኑ 750 ቅርሺ እናተሸጠ ይርከብ ማለት እዩ። ስለዚ ምግዛእ ትደልዩ ሰባት ሃሊኹም ኣማሪፅኹም ካብ ክልቲኦም ልሓሸ ትብልዎ ወይ ድማ ልሓሸ ልባል እኳ ክልቲኡ ተመሳሳሊ እዩ፣ ግን ልመረፅኹምዎ ነገር ተሃልዩ ንዓየ ደዊልኩም ምጥያቕ ትኽእሉ ኢኹም ማለት እዩ። ስለዚ ኸዚ ቀፂልና ንሓልፎ። ስለዚ ቀፂልና ኸዚ ንሓልፎ ናይ ደገ ናይ ኳርቲዝ ቀለም ለሎ ዕዳጋ ኢና ንርኢ ማለት እዩ። ናይ ደገ ኳርቲዝ ቀለም ኣብዚ ኸዚ ሰዓት ናይ መንደቕ ናይ ደገ ማለት እዩ። ኣብዚ ኸዚ ሰዓት እናተሸጦ ዝርከብ ዋጋ ብፕራይም እንተኾይኑ 2350 እናተሸጠ ይርከብ። ካዲስኮ እንተኾይኑ ግን ኣብዚ ኸዚ ሰዓት እናተሸጦ ዝርከብ ዋጋ 2880 ከባቢ እናተሸጠ ይርከብ፣ ወይ ድማ እስካብ 2900 ከባቢ እውን እናተሸጠ ይርከብ ማለት እዩ። ካዲስኮ ምልፍለጥ ዋግኡ ውስኽ የብል እዩ ካብ ፕራይም ማለት እዩ። ፕራይም ኣብዚ ኸዚ ሰዓት ኣብ ዕዳጋ ሓድሽ እዩ። ካዲስኮ ግን ኣብ ምፍለጥ ፅንሕ ዝበለ እዩ። ግን ካብ ክልቲኦም ግን ተመሳሳሊ ናይ ካሬ ናይ ምሽፋን ዓቕሚ እኒአዎም። ስለዚ ትገዝኡ ተለኹም እንዱ ልኣክል ለጨናንቕ ነገር የብልኩም እዩ። ልሓሸ ልበሃል ካብ ክልቲኦም ተመሳሳሊ ዝኾነ ዓይነት እኒኦ ማለት እዩ። ስለዚ ፕራይም ምግዛእ ትኽእሉ ኢኹም። ተደሊኹም እውን ካዲስኮ ቀለም እውን ምግዛእ ትኽእሉ ኢኹም ማለት እዩ። ስለዚ ለሎ ዕዳጋ ናይ ቀለም ዋጋ እዚ ይመስል ማለት እዩ። ኸዚ ቀፂለ ልሕልፈኩም ናብ ናይ ሲሚንቶ ለሎ ዕዳጋ ንሕለፍ ማለት እዩ። ሲሚንቶ ሎማዓንቲ ክንደይ ውዒላ ልብል ንርአ። ስለዚ ናይ ሲሚንቶ ዋጋ ንርኢ ተለና ኣብዚ ኸዚ ሰዓት ብዛዕባ ናይ ሲሚንቶ ዕዳጋ ለሎ ሓድሽ ነገር እንታይ እዩ ኣፍልጠና ልበልኩም ሰባት ነርኩም ውሽጢ መስመር። ስለዚ ዕዳጋ ናይ ሲሚንቶ ኣብዚ ኸዚ ሰዓት ብዙሓት ሰባት 200 ኩንታል ተራግፎ ትደልዩ እኒኢኹም። 100 ኩንታል፣ 60 ኩንታል፣ 50 ኩንታል ትበፅሑ ሰባት እኒኢኹም። ስለዚ ብዙሕ እውን ትደልዩ ሰባት ስለለኹም ንዓኻትኩም ዝኾን ዕዳጋ ኣብዚ ኸዚ ሰዓት እውን የለዩ ማለት ይከኣል እዩ። ክንደይ እኒኦ ትልኹምኒ? 1350 ሎማዓንቲ እውን እናተሸጠ ውዕሉ እኒኦ ማለት እዩ። ሲሚንቶ ብጣዕሚ ምቕናስ ዓብዩ እኒኦ ዳርጋ ምባል ይከኣል እዩ። ብዝሓለፈ ዝሓሸ ልበልኩም ዕዳጋ እስካዕ ኸዚ ለላ 1280፣ 90 ከባቢ ነበረት ዕዳጋ እኒኣ። እስካዕ ኸዚ ግን ኣብዘን ሰለስተ ኣርባዕተ መዓልቲ ለለዋ ግን እስካብ 1350 እስካዕ 1400 ለሎ እዩ እናተሸጠ ርከብ ማለት እዩ። ስለዚ እስካዕ ሶኒ ሓድሽ ነገር ተሃልዩ መሊሰ ከፍልጠኩም እዩ ማለት እዩ። ግን ሎማዓንቲ ለላ ዕዳጋ ግን 1350 ኣብ ለሎ እዩ እናተሸጠ ርከብ ሲሚንቶ ማለት እዩ። ስለዚ ብዛ ዋጋ እዚኣ ክገዝእ እየ ልብል ሰብ ተሃልዩ ግን ወይ ድማ ተሃሊኺ ብውሽጢ መስመር ንዓይ ርኸቡኒ ከራኸብኩም ይኽእል እየ ማለት እዩ። ስለዚ ኸዚ ቀፂለ ልሕልፈኩም ናብ ናይ ቴንዲኖ ለሎ ዕዳጋ ንርአ እሞ ፕሮግራምና ንዓፂ ማለት እዩ። ስለዚ ናይ ቱርኪ ቴንዲኖ ዋጋ ንርኢ ተለና ዕዳጋ ማለት እዩ። እዚ ኸዚ ሰዓት ካብ በዓል ሸሞንተ ክጅምረልኩም ተለኹ በዓል ሸሞንተ እዚ ኸዚ ሰዓት 830 እናተሸጠ ይርከብ። በዓል ሸሞንተ ናይ ቱርኪ 830 እናተሸጠ ይርከብ ማለት እዩ። በዓል 10 እውን 1250 እናተሸጠ ይርከብ። በዓል 10 1250። በዓል 12 እውን 1850። በዓል 12 1850። በዓል 14 እውን 2520። በዓል 14 2520 እናተሸጠ ይርከብ። በዓል 16 እውን ኣብ መወዳእታ 3320 እናተሸጠ ይርከብ። በዓል 16 ኣብ መወዳእታ 3320 እናተሸጠ ይርከብ ማለት እዩ። እዚ ናይ ቱርኪ ለሎ ዕዳጋ ቴንዲኖ እዩ ማለት እዩ። ሎማዓንቲ ቀዳም ስለዝኾነ ኸዚ ኣብ ቀፃሊ ሶኒ ኢና ንራኸብ። ስለዚ እዛ ዕዳጋ ግን ሎማዓንቲ ለላ እዚኣ ትመስል ማለት እዩ። ኸዚ ናብ ናይ ሓሸዋይ ፀፀር ዋጋ ክሓልፍ ተለኹ ግን ኣብዚ ኸዚ ሰዓት ሓሸዋ ክንደይ እናተሸጠ ይርከብ ልብል ድማ ንርኢ ተለና ሓሸዋ ድይብ ኢላ ትርከብ ሎማዓንቲ ናብ ከባቢ 45,000 እቲ ቀይሕ ሓሸዋ ናይ ተምቤን ቆንጆ ዝበሃል 45,000 ንቢያጆ ንሓደ ሲኖትራክ ማለት እዩ። ንሲኖትራክ ልፀዓን 45,000 እናተሸጠ ይርከብ ማለት እዩ። ፀፀር እውን ናይ ፀሊም ዝበሃል ፀፀር ፍሩይ ማለት እዩ መህደም ንኾን 52,000 ሎማዓንቲ እናተሸጠ ይርከብ። ፀፀር ፍሩይ መህደም ንኾን 52,000 ንቢያጆ ሲኖትራክ እናተሸጠ ይርከብ ማለት እዩ። ስለዚ ለሎ ዕዳጋ ናይ ሓሸዋይ ፀፀሪ እዚ ይመስል ማለት እዩ። ካብዚኣቶም ክገዝእ ልብል ሰብ ተሃልዩ ብውሽጢ መስመር ይርኸበኒ ማለት እዩ። ሎማዓንቲ ነበረኒ ፕሮግራም እዚ ይመስል። ኣብ ሶኒ እስካዕ ንራኸብ። ሰላም ንዓኻትኩም ይኹን ደቂ ዓደይ። ላይክ፣ ሼር፣ ሰብስክራይብ ምግባርኩም ለለ ከይትርስዑ። ቻው።